ኣብ ፎሬክስ ትሬዲንግ ፕሮፊተብል ኮንኩም ንክትወፁ እተድልየኩም እንኮ ቪድዮ እዛ ቪድዮ እዚኣ ጥራይ እያ። እዛ ቪድዮ እዚኣ ኣነ ኣብ ኢንተርነት ካብ ዘለዋ ወይ ካብ ዩቲዩብ ካብ ዘለዋ ናይ ፎሬክስ ትሬዲንግ ቪድዮታት እታ ዝበለፀት እየ ኢለ ኣለኹ። ንስኹም ከዓ ክሳዕ መጨረሻ ተኸታተሉ እሞ ከመይ ከም ዝረኸብኩማ ኣብ ኮመንት ክትገድፉለ ኢኹም። ሎማዓንቲ ኣብዛ ቪድዮ እዚኣ ፕሮፊተብል ንክትኮኑ ዘድልያኹም ሰለስተ ወሰንቲ ዝኾና ነጥብታት ወይ ከዓ ሰለስተ ስቴፕስ ክነግረኩም እየ። ኣብ መጨረሻ ከዓ እዘን ሰለስተ ስቴፕስ ትጠምረልኩም ሓንቲ መእሰሪት ክበኩም እየ። ምክንያቱ እዘን ሰለስተ እዚአን ተፈላለየን ስለ ዘይሰርሓ ኩለን ብሓደ ክትጥቀሙለን ኣለኩም ፕሮፊተብል ክትኮኑ እንድሕር ኮንኩም። ብዙሓት ሰባት ብዝተፈላለየ ግዜ ኣቤል ኣነ 6 ወርሒ ገይረ ፎሬክስ ካብ ዝጅምር፣ ኣነ ዓመት ገይረ፣ ዓመትን ፈረቓን ገይረ፣ 2 ዓመት ገይረ፣ እንተኾነ ግን ፕሮፊተብል ክኸውን ኣይከኣልኩ እንዳበሉ ዝፅሕፉለይ ብዙሓት ሰባት እዮም። I got you። ሎማዓንቲ ብዛ ቪድዮ እዚኣ እተን ዘድልያኹም ብምሉአን ክበኩም እየ። እዛ ቪድዮ እዚኣ ምስ ወደአት እንድሕር እተን ዝነገርኩኹም ብምሉአን ስቴፕ ባይ ስቴፕ ሓደ ብሓደ እንድሕር ጌርኩመን ውዒልኩም ሓዲርኩም ፕሮፊተብል ምዃንኩም ኣይተርፍን እዩ ኣብ ሓፂር ግዜ ማለት እዩ። እዛ ቪድዮ እዚኣ ዝገብረልኩም ነቶም ናተይ ናይ ፎሬክስ ትሬዲንግ ተምሃሮ ዝምህሮም እሳ እያ ሎማዓንቲ እዚኣ ቪድዮ እዚኣ ክህበኩም ማለት እዩ። ስለዚ ናብቲ ቪድዮና ንኸይድ። ምናልባት ቅድሚ ምጅማርና እንድሕር ሳብስክራይብ ዘይገበርኩም ኮንኩም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ ምእንቲ ሓደሽቲ ቪድዮታት ክመፅእ ከሎ ከነውርድ ከለና ኖቲፊኬሽን ክመፀኩም። Let's go። ኦኬ፣ እምበር ከምዛ ቀድም ኣቢለ ዝነገርኩኹም እዛ ቪድዮ እዚኣ ሓደ ሰብ ኣብ ፎሬክስ ትሬዲንግ ጀሚሩ እንድሕር ፕሮፊተብል ዘይኮይኑ እዛ ቪድዮ እዚኣ ክትሕግዞ ትኽእል እያ ማለት እዩ። ኦኬ፣ ሶ እዛ ቪድዮ እዚኣ ንመን ንኸመይ ዓይነት ሰባት እያ መሲልኩም ተዳልያ? ምናልባት ፎሬክስ ትሬዲንግ ጀሚርኩም ብዛዕባ ፎሬክስ ኣፍልጦ ኣለኩም፣ ስትራቴጂ ኣለኩም ናትኩም፣ በቲ ስትራቴጂ ናትኩም ግን ከመይ ጌርኩም ፕሮፊተብል ክትኮኑ ከም ትኽእሉ ዘይትፈልጡ፣ ፕሮፊተብል ዘይኮንኩም፣ ስቲል ኣብቲ ፕሮግረስ ኢኹም ዘለኹም፣ ስትራቴጂ ኣለኩም፣ ከመይ ጌርኩም ትሬድ ከም ትገብሩ ትፈልጡ ኢኹም፣ ካብ ዲሞ ሓሊፍኩም ሪል ኣካውንት ጀሚርኩም ኣለኹም፣ እንተኾነ ግን ፕሮፊተብል ኣይኮንኩምን ዘለኹም ማለት። ስለዚ እዛ ቪድዮ እዚኣ ከመይ ጌርኩም ካብታ ዘለኹም ስቴፕ ናብታ ፕሮፊተብል ክትሰግሩ ትኽእሉ፣ ናብኣ ከተስግረኩም ትኽእል ሓንቲ ዝበለፀ ስትራቴጂ ሎማዓንቲ ከርእየኩም እየ ማለት እዩ። ቅድሚኡ ግን ምናልባት እንድሕር ቅድሚ ሕጂ ፎሬክስ ጀሚርኩም ዘይትፈልጡኩም ወይ ከዓ ስትራቴጂ ናትኩም ድሕር ዘይብልኩም፣ ስትራቴጂ መጀመርያ ክህልወኩም ስለ ዘለዎ፣ ምናልባት ምሳና ስልጠና ክትወስዱ ድሌት ኣለኩም ኮይኑ ንሕና ናይ ፎሬክስ ስልጠና ብትግርኛ ሙሉእ ብሙሉእ ዝተዳለወ ስቴፕ ባይ ስቴፕ ካብ መጀመርያ ጀሚርና ክሳዕ መጨረሻ ኣካውንት ከፊትኩም ከመይ ጌርኩም ኮኑ ከም ትኽእሉ ዝሕግዝ ስልጠና ኣለና። ስልጠና ክትወስዱ ድሌት ድሕር ኣለኩም ኮይኑ ሊንክ ኣብ ዲስክሪፕሽን ኣለኩም፣ ኣብኣ ክሊክ ጌርኩም ከይድኩም ክትምዝገቡ ትኽእሉ ኢኹም። ወይ ከዓ ኣብ ስክሪን ብትርእይዎ ናይ ዋትሳፕ ናምበር ብኣ ክትፅሕፉልና ትኽእሉ ኢኹም። እቲ ኢንፎርሜሽን ክንሰደልኩም ኢና። እንድሕር ናትኩም ስትራቴጂ ኣለኩም ኮይኑ ግን መጀመርያ ክትገብርዋ ዘለኩም ነገር እንድሕር ሃልያ ካብ ሓደ ስትራቴጂ ናብ ሓደ ስትራቴጂ ኣይትንጠሩ። እታ ዝሓዝኩማ ስትራቴጂ ንዓ ሒዝኩም ቀፅሉ። ብዙሕ ዓይነት ስትራቴጂ ከም ዘሎ ኣይነ እፈልጥ እየ፣ ግን ኦልሞስት ኩሉ ስትራቴጂ ይሰርሕ እዩ። እቲ ፀገም እቲ ስትራቴጂ ብግቡእ ስለ ዘይተጠቀምኩምሉ፣ ብግቡእ ሪስክ ማኔጅ ስለ ዘይገበርኩም ጥራይ እዩ ዘይሰርሓልኩም ዘሎ ንዓኹም። ንገለ ሰባት ሰርሓሎም እንድሕር ሃልዩ ኮይኑ እዚ ስትራቴጂ ይሰርሕ እዩ ማለት እዩ። ምናልባት ንዓኹም እንድሕር ሰርሓልኩም ዘይሃልዩ ግን እዛ ቪድዮ እዚኣ ስቴፕ ባይ ስቴፕ ክትሕግዘኩም እያ ከመይ ጌርኩም ፕሮፊተብል ከም ትኽእሉ ማለት እዩ። So let's go። እተን ሰለስተ ነገራት እንታይ ምዃኑ መጀመርያ ክነግረኩም እየ። ድሕሪኡ ከዓ ሓደ ብሓደ እንዳገለፅናየን ክንከይድና ኣብ መጨረሻ ከዓ ኤግዛምፕል ክበኩም እየ፣ ኣብነት ከመይ ምዃኑ። ድሕሪኡ ኣብ መጨረሻ ነዘን ኩለን ተኣስረልኩም መእሰሪት ሂበ ከም ሻንጣ ጠሚርኩም ትኸዱ ማለት እዩ። ኦኬ፣ ኦኬ። ሶ እታ ናይ መጀመርያ ክትከውን ትኽእል፣ መጀመርያ እቲ ናትኩም ዊኒንግ ሬት ፍለጥዎ። ኣበይናይ ሌቨል ኢኹም ዘለኹም መጀመርያ ክትፈልጡ ኣለኩም። ክንደይ ዊኒንግ ሬት እዩ ዘለኩም? 40% ድዩ ናትኩም ዊኒንግ ሬት? 60% ድዩ? 50% ድዩ? 30፣ ዋትኤቨር እቲ ዘለኹሞ ዊኒንግ ሬት፣ እቲ ዘለኹሞ ዊኒንግ ሬት መጀመርያ ፍለጥዎ። ክንደይ እቲ ዊኒንግ ሬት ናትኩም? 10 ትሬድ እንድሕር ወሲድኩም ሲ ኣርባዕተ ዲኹም ፕሮፊተብል ዝኾናልኩም? ሓሙሽተ ድየን? ሽዱሽተ ድየን? ክንደይ ምዃና መጀመርያ እዚኣ እያ ክትፈልጥዋ ዘለኩም። እታ ካልኣይቲ ከዓ እቲ ሪስክ ሪዋርድ ሬሽዮ ናትኩም እንታይ ዓይነት ኢኹም ትጥቀሙ? 1 to 1 ድዩ? 1 to 2 ድዩ? 1 to 3 ድዩ? እንታይ ዓይነት ሪስክ ሪዋርድ ሬሽዮ ኢኹም ትጥቀሙ? እዚኣ ከዓ ክትፈልጥዋ ኣዝያ ኣገዳሲት። ኣብ መጨረሻ ተድልየኩም ሪስክ ማኔጅመንት እያ፣ ወይ ከዓ ፐር ትሬድ ትወስድዎ ሎት ሳይዝ ወይ ከዓ ኣማውንት ሪስክ ትገብርዎ the same ክኾን ኣለዎ። እንድሕር ተፈላልዩ ፅቡቅ ክመፀልኩም ኣይክእልን እዩ። ክትፈልጥዎ ኣይትኽእሉን ኢኹም። ናብ ፕሮፊተብል ከብፅሓኩም ኣይክእልን። እንተወሰነ ግዜ ዋላ ፕሮፊተብል ተኾንኩም ተመሊስኩም ናብ ሉዝ ኢኹም ክትኣትዉ። ምክንያቱ ትኽክል ዝኾነ ወይ ከዓ ቀፃልነት ዘለዎ ኣማውንት ነቲ ትወስድዎ ትሬድ እትህብዎ ሪስክ ስለ ዘየለ ማለት እዩ። ንሓንቲ ትሬድ ክትወስዱ ከለኹም ሲ ናብታ ትሬድ ትህብዎ፣ ትገብርዎ ሪስክ ትገብርዎ ኣማውንት the same ክኾን ኣለዎ ክሳዕ መጨረሻ። ምክንያቱ ትሬዲንግ ሎሚ ዊን ጌርኩም፣ ፅባሕ ዊን ጌርኩም፣ ናብ ሰሙን ዊን ጌርኩም፣ ናይ ወርሒ ኣይኮነን ዝጠቕመኩም። ቀፃልነት ዘለዎ ንዓመት፣ ን2 ዓመት፣ ን3 ዓመት ዊን ጌርኩም ክትቅፅሉ ኣለኩም፣ ፕሮፊተብል ኮንኩም ክትቅፅሉ ኣለኩም። እንድሕር መጨረሻ ህይወትኩም ክቕየራ ኮይኑ ወይ ከዓ እቲ እንድሕር ፕሮፊተብል ክትበሃሉ ኮንኩም ንነዊሕ ግዜ ዝመፅእ ፕሮፊት እዩ ንዓኹም ህይወትኩም ዝቕይሮ ማለት እዩ። ኦኬ፣ ሶ ኦኬ፣ ንኸይድ ንጀምር እሞ ንኣብነት ሕጂ እቲ ዊኒንግ ሬት ናትኩም ክንደይ እዩ? ንኣብነት ዊኒንግ ሬት ናትኩም 50 ፐርሰንት እዩ ኢልና ንሓዞ። ኦኬ፣ ብ50 ፐርሰንት ንርኣያ። ንኣብነት ሕጂ እንድሕር 50 ፐርሰንት ዊኒንግ ሬት ኣለኩም ኮይኑ እቲ ሪስክ ሪዋርድ ሬሾኹም ከ ክንደይ እዩ? 1 ቱ 1 እንድሕር ትጥቀሙ ኣለኹም ኮንኩም፣ ንኣብነት ሪስክ ሪዋርድ ሬሾኹም 1 ፐርሰንት ሪስክ ትገብሩ፣ 1 ፐርሰንት ንኸተትርፉ ማለት እዩ። ኦኬ፣ ትኸውን ማለት እዩ። ኦኬ፣ ሶ ኣብ መጨረሻ ከዓ ሪስክ ማኔጅመንት ትገብርዎ ፐር ትሬድ ትወስድዎ the same amount ክኸውን ኣለዎ ማለት እዩ። ንኣብነት እንድሕር 100 ዶላር ኮንኩም ዓቕምኹም ሪስክ ትገብሩ ተዳሊኹም ኩለን ተን ትወስድዎን ትሬዳት 100 ዶላር ክኾን ኣለዎ። ምክንያቱ እንድሕር ኣብ ገሊኡ 100 ዶላር፣ ኣብ ገሊኡ 50 ዶላር፣ ኣብ ገሊኡ 200 ዶላር እንድሕር ሪስክ ትገብሩ ኮንኩም እቲ ለቨል ሓደ ኣይመፅን እዩ። ከመይ ከም ዝመፅእ ድሓን ብኤግዛምፕል ጌርና ክንሪኦ ስለ ዝኾንና ማለት እዩ። ስለዚ እቲ ሪስክ ትገብርዎ ከዓ ድሓን 100 ዶላር ኢልና ንሕሰቦ። ኦኬ፣ ስለዚ ሕጂ እንድሕር 10 ትሬድ እንድሕር ወሲድኩም ኣለኹም ኮንኩም ካብዘን 10 ሓሙሽተ ሉዝ ክትገብሩ ኢኹም፣ ሓሙሽተ ከዓ ዊን ክትገብሩ ኢኹም ማለት እዩ። ኦኬ፣ ሕጂ ኣብዚ እዋን እዚ እንድሕር 50 ፐርሰንት ኮይኑ ዊኒንግ ሬት ናትኩም እሞ ከዓ 1 ቱ 1 ሪስክ ሪዋርድ ሬሾ እንድሕር ኮይኑ ትወስዱ ኣለኹም ብሬክ ኢቭን ኣለኹም ማለት እዩ። ፕሮፊት ትገብሩ የለኹምን ሉዝ ከዓ ትገብሩ የለኹም ማለት እዩ። ኦኬ፣ ሕጂ ሰለስተ ነገር ክበኩም እዩ። ሕጂ 1 ቱ 1 እንድሕር ኮይኑ ሪስክ ሪዋርድ ሬሾኹም ኣትሊስት ልዕሊ 50 ፐርሰንት ክኸውን ኣለዎ እቲ ዊኒንግ ሬት ናትኩም። ኦኬ፣ 1 ቱ 1 እንድሕር ኮይኑ ልዕሊ 50 ፐርሰንት ክኸውን ኣለዎ እቲ ዊኒንግ ሬት ናትኩም። ኦኬ፣ ገለገለ ሰባት ኣብ ፎሬክስ ትሬዲንግ ኩሉ ግዜ ዊን ክትገብር ጥራይ ዘለካ ገንዘብ ንክትገብር ድመስሎም ብዙሓት ሰባት ኣለዉ። ኖ፣ ኖ፣ ከምኡ ይኮነን ዝሰርሕ። ስቲል ሉዝ እንዳገበርኩም ገንዘብ ክትገብሩ ትኽእሉ ኢኹም። ግን እቲ ፕሮፊታብል ዝገብረኩም እዘን ስትራቴጂ ዘን ሕጂ ዘርእየኩም ብትኽክል ክትጥቀሙለን ኣለኩም። እቲ ሉዝ ትገብርዎ ካብቲ ዊን ትገብርዎ ክውሕድ ኣለዎ፣ ወይ ከዓ እቲ ፕሮፊት ትገብርዎ ካብቲ ሉዝ ትገብርዎ ክበዝሕ ኣለዎ። ኦኬ፣ ሶ እንድሕር 50 ፐርሰንት ኮይና ብሬክ ኢቭን ኣለኹም ማለት እዩ። ኦኬ፣ ስለዚ እንታይ ኢኹም ክትገብሩ ኣለኩም? ወይ ሪስክ ሪዋርድ ሬሾኹም ከተዕብይዎ ኣለኩም፣ ወይ ከዓ ዊኒንግ ሬትኩም ክውስኽ ኣለዎ። ኦኬ፣ እዚ ከመይ ጌርና ንውስኾ? እታ ንመጨረሻ ንኩለን መጥመሪት ክነግረኩም እየ ማለት እዩ። ኦኬ፣ ሶ ንኣብነት ሕጂ ኣቨሬጅ ዝኾነ ብዙሓት ሰባት ዝጥቀምሉ 1 ቱ 3 ሪስክ ሪዋርድ ሬሾ። ሕጂ እንድሕር 1 ቱ 3 ሪስክ ሪዋርድ ሬሾ ትጥቀሙ ኮንኩም እሞ ከዓ እንድሕር 30 ፐርሰንት ጥራይ፣ 30 ፐርሰንት እንድሕር ዊኒንግ ሬት ኣለኩም ኮይኑ ከምቲ ናይ ዓንተ ወይ ከዓ 100 ዶላር ፐር ትሬድ ኢኹም ትገብሩ ዘለኹም፣ ሪስክ ትገብሩ ዘለኹም ኢልና ንሕሰብ። ኦኬ፣ ሕጂ 30 ፐርሰንት እንድሕር ኣለኩም 10 ትሬድ እንድሕር ወሲድኩም ካብዘን 10 ዝወሰድኩመን ትሬድ ሰለስተ ጥራይ ፕሮፊተብል እንድሕር ኮይነን እሞ ከዓ ሸውዓተ እንድሕር ሉዝ ጌርኩም ክንደይ ኣምፂኹም ኣለኹም? ራእይዎ ሕጂ፣ እዚኣ ሕጂ ንራእያ። ሸውዓተ ሉዝ እንድሕር ጌርኩም እዚ ማለት 7 ፐርሰንት ሉዝ ጌርኩም ኣለኹም ማለት እዩ። ምክንያቱ 100 ዶላር ኢኹም ንሓንቲ ትሬድ ትህብዋ ዘለኹም፣ 700 ዶላር ሉዝ ጌርኩም ኣለኹም ማለት እዩ። ኦኬ፣ እንድሕር 3 ፐርሰንት ጥራይ፣ ሰለስተ ትሬድ ጥራይ እንድሕር ዊን ጌርኩም ኣለኹም፣ እዘን 3 ፐርሰንት ነፍሲ ወከፈን 3 3 ፐርሰንት እየን ኣምፂኦ ዘለዋ። ምክንያቱ 1 ቱ 3 ሪስክ ሪዋርድ ሬሾ እንድሕር ኣለኩም 100 ዶላር እንድሕር ሪስክ ጌርኩም 300 ዶላር ንክትረኽቡ ኢኹም ትሬድ ትገብሩ ኣለኹም። ኦኬ፣ ሕጂ እዚ ናይ ሰለስተ ነፍሲ ወከፈን ሰለስተ ትሬድ ዝወሰድኩመን 3 ፐርሰንት ሒዘናልኩም መፂና ኣለዋ። እዚ ማለት 9 ፐርሰንት ከዓ ፕሮፊት ረኺብኩም ኣለኹም ማለት እዩ። ኦኬ፣ እዚ ማለት 700 ከሲርኩም ግን ከዓ 900 ከሲብኩም። ኦቨርኦል እዚ ከነጓዳድሎ ከለና 2 ፐርሰንት ኢን ፕሮፊት ኣለኹም ወይ ከዓ 200 ኣትሪፍኩም ኣለኹም ማለት እዩ። ሕጂ ብወርሒ ኢልና ንሕዞ። ኣብዛ ወርሒ እዚኣ እንድሕር 10 ትሬድ ወሲድኩም፣ ኣብዘን ዝወሰድኩም 10 ትሬድ ከዓ ሸውዓተ ሉዝ እንድሕር ጌርኩም ሰለስተ ጥራይ፣ ሰለስተ ጥራይ። እዚኣ ረኣይዎ፣ እዚ ሕሰብዎ። ሉዝ ክትገብሩ ከለኹም ክትደሃሉ ክስምብሉ is part of the game። ፀገም ዝበሃል የብሉን። ጥራይ ንስኹም ካብዛ 1 ቱ 3 ሪስክ ሪዋርድ ሬሾ እንድሕር ትጥቀሙ ኣለኹም 30 ፐርሰንት ዊኒንግ ሬትኩም እንድሕር ኮይኑ ተድልየኩም ሰለስተ ፕሮፊት ምግባር ሸውዓተ ሉዝ ምግባር እንድሕር እዚኣ ጥራይ እንድሕር ሒዝኩም ሽዑ 9 ፐርሰንት መፂ ኣሎ ኦቨርኦል እታ ሰለስተ ፕሮፊት ዝረኸብኩምን ሽዑ ኣብ መጨረሹ 2 ፐርሰንት ፕሮፊት ሒዝኩም ተሪፍኩም ፕሮፊተብል ኢኹም ዘለኹም። ሕጂ እዚ 2 ፐርሰንት ብ100 ዶላር ኢና ንሪኦ ዘለና። እዚ ማለት 200 ዶላር እንድሕር ነፍሲ ወከፍ ትሬድ 100 ዶላር ዘይኮነ 1000 እንድሕር ሪስክ ጌርኩም 2000 ሒዝኩም ተሪፍኩም ኣለኹም፣ ፕሮፊት ሒዝኩም ወፂኹም ኣለኹም ማለት እዩ። እዚ ፐርሰንት እቲ ገንዘብ እንዳዓበየ ይኸይድ ከሎ እንዳዓበየ እዩ ዝኸይድ። 10,000 እንድሕር ኮይኑ ከዓ ብኡ መጠን ከዓ 20,000 ኣትሪፍኩም ኣለኹም። ኦኬ፣ ስቲል እዚኣ 2% ወይ ከዓ እተን 200 ብቐሊሉ ከተዕብዮም ትኽእል ኢኹም። ኦኬ፣ ከመይ ጌርና ኢና ነዕብዮም? ነዚ ኩሉ ክትጠብረና ትኽእል ኣብ መጨረሻ ርኢና ክነግረኩም እየ ኢለኩም ኣለኹ። ኦኬ፣ መጀመርያ እታ ፐርሰንቴጅ ናትኩም ፍልጥቲ ክትኮን ኣለዋ። እታ ሪስክ ሪዋርድ ሬሾኹም ከዓ ፍልጥቲ ክትኮን ኣለዋ። ሕጂ ገለ ገለ ሰባት ንኣብነት ሕጂ ኣብዛ ለቨል እዚኣ ጥራይ ንርኣያ። ኣብዛ ለቨል እዚኣ 15 ትሬድ ወሲድና ኣለና ኢልና ሲምፕል ዝኾነ ሓንቲ ጌጋ ጥራይ ኢኹም ክትገብሩ። ሓንቲ ጌጋ። እሳ ከዓ ካብዘን ሰለስተ ትሬድ ዝወሰድኩመን እታ ሓንቲ ትሬድ፣ እታ ሓንቲ ሰለስተ ፕሮፊት ዝረኸብኩመን እታ ሓንቲ ትሬድ እንድሕር ዋላ ብጌጋ 1 to 3 ሪስክ ሪዋርድ ሬሾ ዝነበረት 3% ክሳዕ ትበፅሕ ምፅባይ ስኢንኩም ብስምዒት ተደፋፊእኹም እንድሕር 1 to 1 ምስ በፅሐት እንድሕር ዓፂኹማ ካብዘን 3% ዝመፃ እታ ሓንቲ 3% ከተምፃልኩም ዝግባእ 1% ኣምፅያትልኩም ኣላ። እተን ክልተ 3% 6% ኣምፅኣን ኣለዋ። እታ ሓንቲ ግን በይና ክንደይ ኣምፅኣ ኣላ? 1% ኣምፅኣ ኣላ። 7% ኮይና ኣላ። ብሬክ ኢቭን፣ ወላ ሓንቲ ትርፊ ከይሓዝኩም። ካልኣይቲ እንተወሲኽኩምላ ከዓ ናብ ኔጌቲቭ ተእትወኩም ኣላ ማለት እዩ። ካልኣይቲ እንተወሲኽኩምላ ማለት እዩ። ኦኬ? ክልተ እንድሕር ኣብ መንጎ ቋሪፅኩም። ስለዚ እቲ ትሬድ ናትኩም 1 to 3 ሪስክ ሪዋርድ ሬሾ ኢልኩም እንድሕር ሓንሳብ ወሲንኩም 1 to 3 ከይበፅሐ ዋላ 1 to 2.5 ይብፃሕ ክትንክፍዎ የብልኩም ብፍፁም። ምክንያቱ እዚ ኦቨርኦል ዋላ ንሓንሳብ ክጠቕመኩም እንተኸኣለ ንነዊሕ ግዜ ግን እቲ ሙሉእ ትሬድ ጆርኒኹም ወይ ከዓ ከበላሽወልኩም እዩ ማለት እዩ። ኦኬ? ስለዚ 1 to 3 ሪስክ ሪዋርድ ሬሾ እዩ እንድሕር ኢልኩም $100 ሪስክ ትገብሩ፣ ደሓር እታ ትሬድ $300 ከየምፀአት ኣይትዓፅዋን ኢኹም። ተደልያ ተመሊሳ ነታ $100 ሒዛ ትውፃእ ማለት እዩ። ኦኬ? ስለዚ እዚ ስትሪክት ዝኾነ ዲስፕሊን የድልየኩም። ዳትስ ዋይ እዩ ብዙሕ ግዜ ኣብ ፎሬክስ ትሬዲንግ ዲስፕሊን ወሳኒ እዩ ንብሎ። ኣዝዩ ወሳኒ ዲስፕሊን። ነቲ ዘውፃእካዮ ሕግታት ፎሎ ክትገብሮ ኣለካ። ፎሬክስ ትሬዲንግ ከቢድ ስለ ዝኾነ ወይ ከዓ ኣዝዩ ኮምፕሊኬት ስለ ዝኾነ ኣይኮኑ ብዙሓት ሰባት ሉዝ ዝገብሩ። ኖ፣ ነቲ ዘውፅእዎ ሕጊ ፎሎ ክገብርዎ ስለ ዘይክእሉ ጥራይ እዮም ፕሮፊታብል ክኾኑ ዘይክእሉ ማለት እዩ። ኦኬ? ኦኬ፣ ሶ ካብዚኣ ሲምፕል ነገር ክንገብር ንኽእል። ሕጂ ነዚአን ኩለን ትጠምረልና እንታይ እያ መሲልኩም? ጆርናል ምግባር እዩ። ኦኬ? ነቲ ጆርኒኹም፣ ነቲ ጉዕዞኹም ኣብ መጨረሻ ሰሙን እንድሕር ሰሙን ሙሉእ ትሬድ ጌርኩም ቀዳምን ሰንበትን ማርኬት ስለ ዝዕፆ ቀዳምን ሰንበትን እንታይ ክትገብሩ ከድልየኩም እዩ? ጆርናል ኮፍ ኢልኩም ነተን ዝወሰድኩመን ትሬድ ንምንታይ ኣብዚኣ ኣትየ? ንምንታይ ኣብዚ ወፅየ? ንምንታይ እየ ሉዝ ገይረያ እዚኣ? እንታይ ዘይረኣኽዎ ክሪኦ ዝግበኣኒ ዝነበረ እንታይ ዘይረኣኽዎ ነገር ኣሎ? ኣብ ቀፃሊ እንታይ ከመሓይሾ ዝኽእል ነገር ኣሎ? እንዳበልኩም በቲ ዝገበርኩሞ እንዳተምሃርኩም እንዳዓበኹም እዮም ትከዱ። እንድሕር ጆርናል ዘይትገብሩ ኣለኹም ኮንኩም ክትዓብዩ እውን ኣይትኽእሉን ኢኹም። ምክንያቱ እቲ ዝወሰድኩሞ ትሬድ ሓንሳብ ወሲድኩሞ ድሕር ትርስዕዎ ኮንኩም ማርኬት ኩሉ ግዜ ተመሳሳሊ ነገር እንዳገበረ እዩ ዝኸይድ። እንድሕር ተመሳሳሊ ነገር ይገብር ኣሎ ኮይኑ ሓንሳብ ዝገበርኩማ ጌጋ ኣብ ኔክስት ከተመዓራርይዋ ከተመሓይሽዋ ኣለኩም። እንተገደ ካልኣይ ግዜ እንድሕር ጌጋ ጌርኩም ኣብ ሳልሳይ እንተገደ ኣብ ራብዓይ ከተመሓይሽዋ ኣለኩም። ግን ኣብቲ ጉዕዞ እንድሕር ከተመሓይሽዎ ኮንኩም ናይ ግድን ጆርናል ክትገብሩ ኣለኩም። ናይ ግድን ክትፅሕፉ ኣለኩም። ናይ ግድን እቲ ስምዒታትኩም እንታይ ነይሩ፣ ትሬድ ክትኣትዉ ከለኹም እንታይ ጌጋ ጌርኩም፣ እንታይ ከመይ ነይሩ እቲ ጉዕዞ፣ ናይ ግድን ጆርናል ክትገብሩ ኣለኩም። ድሕሪ ጆርናል ክትገብሩ ዘይክኢልኩም ከተመሓይሹ እውን ኣይትኽእሉን ኢኹም ማለት እዩ። ኦኬ? ሶ ሕጂ ኣብዚኣ 1 to 3 ሪስክ ሪዋርድ ሬሾ 30% እዮም ዊኒንግ ሬት ናህና ኢልና ምሽ? ጀስት ሓንቲ ነገር ጥራይ ነመሓይሽ ኣብዚኣ። ጆርናል ጌርና ሓንቲ ትሬድ ካብዛ ሉዝ ዝገበርናየን ብጌጋ ካብቲ ናህና ዲስፕሊን ወፂና ወይ ከዓ ነቲ ሕጊ ናህና ሴርና ዝወሰድናያ ሓንቲ ትሬድ ወይ ጆርናል ድሕሪ ጌርኩም ከዓ ክትረኽቡ ኢኹም እታ ጌጋ። ሽዑ ኣብ ዝመፅእ ንዓ ተመሓይሽዋ። ምክንያቱ እንታይ ኢልና ማርኬት ኩሉ ግዜ ተመሳሳሊ ነገር እዩ ዝገብር። ኩሉ ግዜ ስለ ዝደጋገም ንስኹም ጌጋኹም ድሕሪ ኣመሓይሽኩም ክትዕረዩ ኖርማል። ብዙሕ ሰብ ዝሽገር ይፈልጦ እዩ ግን ክገብሮ ይፀግሞ። እንድሕር ነብስኹም ኣገዲድኩም ዲስፕሊን ኮንኩም እንድሕር ጌርኩም፣ ቅድሚ ሕጂ ከምኡ ኢለኩም ነይረ ነቶም ተምሃሮ ናተይ፣ ኣብ ዝሓለፈ እዋን እዚኣ ፅብቕቲ ትሬድ ነይራ። እንተኾነ ግን ኣብ ሰሙን ክልተ ወይ ሰለስተ ትሬድ ጥራይ ስለ ዝወስድ ካብኡ ንላዕሊ ክወስድ ነቲ ናቲ ሕጊ ስለ ዘይፈቕደለይ ወይ ከዓ እንድሕር ዝኸፈትክዎ ፖዚሽን ኣሎ፣ እታ ዝኸፈትክዋ ፖዚሽን ከይዓፀኹ ካልእ ትሬድ ክወስድ ኣይደልን። That's my rule፣ ሕጊ ናተይ እዩ። ከምኡ ስለ ዝኾነ ገዲፈያ ኢለዮም ብዙሓት ሓቲቶምኒ ነይሮም። ዋይ? ምክንያቱ እዚ ዘለኽዎ ናይ ፕሮፊታቢሊቲ ጉዕዞ ክሰብሮ ኣይደልን እየ፣ ከበላሽዎ ኣይደልን እየ። እንድሕር ንእሽተይ ጌጋ ገይረ ናብ ሉዝ ከም ዝኣቱ ስለ ዝፈልጥ ማለት እዩ። ኦኬ? ስለዚ ሓንቲ ነገር ጥራይ ኣመሓይሽና ንበል። ኦኬ? ሕጂ ኣብዚ እንታይ ኢልና? 30% ዊኒንግ ሬት ናህና ነይሩ ኢልና ምሽ? 40% ጌርናየን። ሓንቲ ካብዘን ሉዝ ዝገበርናየን ጌጋ ዝገበርናየን ሓንቲ ኣመሓይሽና ማለት እዩ። ሕጂ እንድሕር ሓንቲ ኣመሓይሽና ኣርባዕተ ፕሮፊት ጌርና ኣለና፣ ሽዱሽተ ከዓ ሉዝ ጌርና ኣለና። እንድሕር ኣርባዕተ ፕሮፊት ጌርና እሞ ከዓ ሽዱሽተ ጥራይ እንድሕር ሉዝ ጌርና። ሉክ፣ እተን ኣርባዕተ ከመይ ከም ዝቕይሮ ክትሪኦ። እተን ሽዱሽተ ሉዝ ዝገበርና 6% ማለት እዩ። ኦኬ፣ እተን ኣርባዕተ ዊን ዝገበርናየን ግን 12% ማለት እዩ። ዋይ? ነፍሲ ወከፈ 3 3% ሒዘን እየን ዝመፃ። ስለዚ ኦቨርኦል ክንደይ ኮይኑ ኣሎ? 6% ኢን ፕሮፊት ኣለና ማለት እዩ። እዚ ማለት ከዓ 600 ዶላር ማለት እዩ። ምክንያቱ ነፍሲ ወከፍ ትሬድ ፖዚሽን ክንወስድ ከለና ሓንቲ ትሬድ ሓንቲ 100 ዶላር ኢና ነፍሲ ወከፍ ትሬድ ሪስክ ንገብሮ። ሕጂ ረኣይዎ፣ 100 ዶላር እንድሕር ቀይርኩማ ከዓ ከመይ ከም ተበላሽዎ ከዓ ከርእየኩም እየ ድሒረ ቀፂለ ማለት እዩ። ኦኬ፣ ሕጂ ዊኒንግ ሬትና ፈሊጥና ኣለና ኣበይ ከም ዘለና። መጀመርያ ዘድልየና እሱ እዩ። ድሕሪኡ ከዓ ሪስክ ሪዋርድ ሬሽዮ ናህና ሓደ ዓይነት ክኸውን ኣለዎ። ዝቀያየር ሓንሳብ ሓንሳብ ቀልጢፍና ንዓፅዋ፣ ሓንሳብ ስቶፕ ሎስና 1% ሪስክ ዝገበርና ናብ ስቶፕ ሎስና ቀርብ ከሎ ንዕኡ እንዳንቀሳቀስና ድሕሪ 2 3% ንገብሮ ኣለና ኮይና፣ እዚ ብምሉኡ ናይ ትሬዲንግ ናህና እዩ ሜስ ኣፕ ዝገብሮ፣ ዘበላሸው። ዳትስ ዋይ ኢኹም ከዓ ፕሮፊታብል ክትኮኑ ዘይትኽእሉ። ፕሮፊታብል ክትኮኑ ድሕር ኮንኩም እዚአን ነገራት እዚአን ክቕየራ የብለን፣ ሓደ ዓይነት ክኾን ኣለዋ። ኦኬ፣ ስለዚ 6% ማለት 600 ዶላር ኣትሪፍና ኣለና ማለት እዩ። 600 ዶላር ክንብል ከለና ነፍሲ ወከፈን መ100 ሪስክ ስለ ዝገበርና ሕሰብዎ እሞ፣ እንድሕር ናይ 100,000 ዶላር፣ ናይ 100,000 ፋንድ ኣካውንት እንድሕር ቻለንጅ ሓሊፍኩም እንድሕር ኣለኩም ኮይኑ፣ ነፍሲ ወከፈን 1,000 1,000 ዶላር እንድሕር ሂብኩመን፣ እዛ 600 ዶላር 6,000 ዶላር በፂሓትልኩም ኣላ ማለት እዩ። ብዙሕ ገንዘብ እዩ። ኦኬ፣ ሉክ፣ ዋት ኢፍ እታ 1 to 3 ሪስክ ሪዋርድ ሬሽዮ እንድሕር ኣባላሽንያ ኣብታ 30% ከላ ማለት እዩ። ኣብታ 30% ከላ እታ 1 to 3 ዘይኮነስ እታ 100 ዶላር ሪስክ ማኔጅመንትና እንድሕር ኣባላሽን፣ እዚ እዩ ሪስክ ማኔጅመንት ዝበሃል። 100 ዶላር ቀዳመይቲ ትሬድ ወሲድና 100 ዶላር ሉዝ ጌርና፣ ካልኣይቲ ትሬድ ወሲድና 100 ዶላር ሉዝ ጌርና። ድሕሪኡ ብስምዒት ተደፋፊእና ነቲ ሉዝ ዝገበርናዮ ምእንቲ ክንመልስ ክንብል 200 ወይ 300 ዶላር እንድሕር ሪስክ ጌርና፣ ነዚአን ክልተ ግዜ ሉዝ ጌርና፣ ሳሳሰይቲ ሉዝ እንድሕር ጌርና፣ ዋን ሉዝ ናህና 100 ዶላር ጥራይ ክትወስደልና ዝግባእ 300 ወሲዳትና። ሕጂ ረኣይዎ፣ ሰለስተ ትሬድ ብድሕሪኡ ክንፈርሕ ኢና ፎር ሹር። ናብቲ ነበሮ ተመሊስና ሓንቲ ጥራይ ታሽሙ ጌርና ንበል። ሕጂ ሰለስተ ፕሮፊታብል ጌርና ኣለና። ካብተን ሸውዓተ ፕሮፊታብል ሉዝ ዝገበርናየን እታ ሓንቲ 3% ሒዛ መፅያ ኣላ። ሕጂ እተን ሽዱሽተ 600 እየን ሉዝ ጌርና። እታ ሓንቲ ግን 300 ድሕር ኮይና ሽዱሽተ 900 በፂሕና ኣለና ማለት እዩ። ካብዚ 900 እንድሕር በፂሕና፣ እተን ሰለስተ ከዓ 300 እንድሕር ኣምፂና ኣለና፣ 900፣ 900 ብሬክ ኢቭን ወፂና ኣለና ማለት እዩ። ካብዚኣ ካብተን ሓንቲ እንድሕር ወሲኽና ኣላ ኣብ ሉዝ ክንኣቱ ኢና ማለት እዩ። ኦኬ? ዳትስ ዋይ እዮም ብዙሓት ሰባት ኣብ ዕንክሊል ዝኣትዉ። ገለገለ ሰባት ኣብ ብሬክ ኢቭን ጥራይ ጠጠው ስታክ ዝገብሩ ነዊሕ ግዜ ኣሎ። ሉዝ ይገብሩ፣ ዊን ይገብሩ፣ ሉዝ ይገብሩ፣ ዊን ይገብሩ፣ ናብታ ዝነበርዋ ምለሱ። ኦቨርኦል ኣብ ወርሒ ክረአ ከሎ ሉዝ ኣይገበሩ፣ ኣይከሰቡ፣ ኣይከሰሩ ይኾኑ ማለት እዩ። ኦኬ? ስለዚ እዘን ሰለስተ ነገራት በበይነን ከይትፈላልይዎ፣ ብሙሉአን ብሓንሳብ እየን ዝሰርሓ። ስለዚ መጀመርያ ዊኒንግ ሬትኩም ፍለጡ። 30% ድሕር ኣለኹም፣ 40% ድሕር ኣለኹም፣ ገለገለ ሰባት 90% ዊኒንግ ሬት ኣለን፣ 95% ዊኒንግ ሬት ኣለን ክብሉ ከለዉ እጠራጠር እየ ኣነ እዞም ሰባት እዚኦም ናይ ብሓቂ ትሬደርስ ምዃኖም። ምክንያቱ ኢትስ ሃርድ ን90 ገለን ፐርሰንት ሓቂ ክትከውን ማለት እዩ። ግን ዩ ዶንት ኒድ 90% ኣየድልየካን እዩ። ዝገርመኩም ድሕሪ 1 to 3 ሪስክ ሪዋርድ ሬሽዮ ኣለካ ኮይኑ 50%፣ 40%፣ ናተይ ሕጂ ድሕሪ ዊኒንግ ሬት ሓቲትኩምኒ ካብ 40 ክሳዕ 60% እዩ ዘሎ እቲ ዊኒንግ ሬት ናተይ። ሞስት ኦፍ ዘ ታይም 50 60፣ 50 60፣ 65 ሓንሳብ ሓንሳብ ይበፅሕ። ሓንሳብ ሓንሳብ 70 ዝበፅሓሉ ግዜ ኣሎ፣ ግን ናት ኩሉ ግዜ 70 ዝበፅሓሉ። እዚ ማለት 50 60 እዩ ዘሎ። እንድሕር ዋላ ብ50 እንድሕር ኢልና ሒዝናዮ፣ 50 እሞ ኢልኩም ሕሰቦ። እንድሕር 50% ዊኒንግ ሬት በፂሕኹም፣ ሓሙሽተ፣ 10 ትሬድ እንድሕር ወሲደ፣ እተን ሓሙሽተ ዊን እንድሕር ገይረ፣ እተን ሓሙሽተ ከዓ ሉዝ እንድሕር ገይረ፣ ነፍሲ ወከፈን 1 to 3 ሪስክ ሪዋርድ ሬሽዮ እንድሕር ኣለወን፣ እዘን ሓሙሽተ 5% ክወስዳለ እየን። እተን ሓሙሽተ ፕሮፊት ዝረኸብኩወን ከዓ 15% ፕሮፊት ከምፃለ እየን። ሽዑ እንድሕር እተን ሓሙሽተ ምስዚአን ኣጎዳዲኒ 10% ኢን ፕሮፊት ኣለኹ። ድሕር ብ100 ዶላር ዋላ ሓሲብና 1,000 ዶላር ኢን ፕሮፊት ኣለኹ ማለት እዩ ኣብዛ ወርሒ እዚኣ። እንድሕር ብ1,000 ሓሲብና ከዓ 10,000 ዶላር ኢን ፕሮፊት ኣለኹ ማለት እዩ። ኦኬ? ስለዚ ቀሊል ነገር ኣይኮነን እቲ ፕሮፊት ብፐርሰንቴጅ ድሕር ሓሲብኩም ማለት እዩ። ኦኬ? ስለዚ ዩ ዶንት ኒድ 60፣ 70፣ 80፣ 90% ኣየድልየኩም። 50%፣ 40%፣ 60%፣ ካብ 40 ክሳብ 60% ፕሮፊታብል ዊኒንግ ሬት እንድሕር ኣለኩም ኮይኑ ዳትስ ኢት። እሱ ንባዕሉ እኹል እዩ። እዚ ግን ክብለኩም ከለኹ በይና እዛ 50% ዝብለኩም ዘለኹ በይና ኣይትሰርሕን። እንታይ ደኣ 1 to 3 ሪስክ ሪዋርድ ሬሽዮ እንድሕር ኣለኩም ኮይኑ ወይ ከዓ 1 to 2 ሪስክ ሪዋርድ ሬሽዮ እንድሕር ኣለኩም እውን 50% ኢስ ኦኬ። ኦኬ? ኦኬ? ግን እዛ 30% ኢልና ዝሓሰብናዮ እሞ ከዓ ኣብዚ 2% ፕሮፊት ዝሃበትና እንድሕር 1 to 2 ሪስክ ሪዋርድ ሬሾ ጌርናያ ስቲል ናብ ሉዝ ኢና ክንኣቱ። ከመይ ከም ንኣቱ ከዓ እዚኣ ንረኣያ። 30% እታ ሓንቲ ቀይርና ማለት 30% ድሕር ሪስክ ዊኒንግ ሬት ኣለና እሞ ከዓ 1 to 2 ሪስክ ሪዋርድ ሬሾ እንድሕር ንጥቀም ኮይና 10 ትሬድ ድሕር ወሲድና እተን ሰለስተ ፕሮፊት ከምፃያን እታ ሸውዓተ ከዓ ሉዝ ከምፃያን። ኦኬ? ስለዚ እንድሕር ኣብዚ ኦቨርኦል ሪኢናያ እዛ እታ 7% ሉዝ ክንገብር ኢና፣ እተን ሰለስተ ግን ብክልተ ብክልተ 6% እየን ከምፃ ማለት እዩ። ኦኬ? ነፍሲ ወከፈን 2% ድሕር ኣምፂአን 6% ፕሮፊተብል ኮይና ስቲል 1% ኣብ ኔጌቲቭ ኣቲና ወይ ከዓ ሉዝ ጌርና ማለት እዩ። ወርሓዊ ድሕር ከምኡ ቀፂልና ከዓ ኦቨርኦል ሉዝ ኢና ክንገብር ማለት እዩ። ሕጂ እተን ሰለስተ ዝበልኩም መጀመርያ ዊኒንግ ሬትኩም ኣበይ ኣሎ ፍለጡ፣ ኣበይ ኢኹም ዘለኹም ፍለጡ፣ ክንደይ ፐርሰንት እዩ ዊኒንግ ሬት ናትኩም ፍለጡ። ምክንያቱ ክትዓብዩ ክትቅይሩ እንድሕር ክትመሓየሹ ኮንኩም መጀመርያ ኣበይ ከም ዘለኹም እዮም ክትፈልጡ ዘለኩም። እታ ካልኣይቲ ከዓ ሪስክ ሪዋርድ ሬሾም ሓደ ዓይነት ይኹን። ድሕር ገለ ሓንሳብ ሓንሳብ 1 to 2 ሪስክ ሪዋርድ ሬሾ ትወስዱ፣ ሓንሳብ ሓንሳብ 1 to 1፣ ሓንሳብ ሓንሳብ 1 to 5 ሆልድ ትገብሮ እሞ ተመሊሱ ስቶፕ ሎስኩም ይሃርም። ከምኡ ክኸውን የብሉን። ስፐሲፊክ ይኹን። 1 to 3 ሪስክ ሪዋርድ ሬሾ እንድሕር ሒዝኩም 1 to 3 ሪስክ ሪዋርድ ሬሾ ሓዙ። ካብኣ ክትውስኽ የብላን። ነፍሲ ወከፈን ከዓ ሓደ ዓይነት ኣማውንት ክትህብወን ኣለኩም። እተን ትወስድወን ትሬድ 10 ትሬድ እንድሕር ወሲድኩም ነፍሲ ወከፈን 100፣ 100፣ 100 ዶላር ጥራይ ትህብወን። እዚአን ከዓ ሓደ ዓይነት ኾነ ማለት ኣብ ገሊኡ 200፣ ኣብ ገሊኡ 100፣ ኣብ ገሊኡ 50 እንድሕር ትቀያይርዎ ኮንኩም ክትፈልጥዎ እውን ኣይትኽእሉን ኢኹም። ምክንያቱ ነቲ ሕሳብ ነቲ ካልኩሌሽን ስለ ዘይጥዕም ማለት እዩ። ንስኹም ክትርድእዎ ኣይትኽእሉን ኢኹም። እቲ ሪዛልት ዘምፅኦ እውን መስኣፕ እዩ ዝኸውን፣ ኣዝዩ ዝበላሾ ማለት እዩ። ኦኬ? ስለዚ እታ ቀዳመይቲ ዊኒንግ ሬት፣ እታ ካልኣይቲ ሪስክ ሪዋርድ ሬሾ፣ እታ ሳልሰይቲ ከዓ ሪስክ ማኔጅመንት እያ። ነፍሲ ወከፍ ትሬድ ትህብዎ ኣማውንት ሓደ ዓይነት ክኸውን ኣለዎ። ነዘን ሰለስተ ነገራት ብሓንሳብ ጠሚራ ትሕዘልኩም ከም መእሰሪ ከዓ ጆርናል እያ። ጆርናል ድሕር ጌርኩም እዚአን ፈሊጥኩመን ኣበይ ከም ዘለኹም ክትፈልጡ ኣይትኽእሉን ኢኹም ማለት እዩ። ሰሪሕኩም ሰሪሕኩም ልክዕ ከምዚ ሓደ በዓል ድኳን ይሸይጥ ይገዝእ፣ ይሸይጥ ይገዝእ፣ ይሸይጥ ይገዝእ፣ መጨረሽኡ ግን ድሕሪ ሕሳብ ዘይገይሩ የትርፍ ድዩ ዘሎ፣ ይኸስብ ድዩ ዘሎ፣ ይኸስር ድዩ ዘሎ ክፈልጥ ኣይክእልን እዩ። እሱ ከዓ ንሃና ከዓ ኣብዚ ሕሳብ ንገብረሉ ከዓ ጆርናል እዩ። ክንደይ ኣብዚ ወርሒ እዚ ከመይ ሰሪሐ፣ ሪስክ ሪዋርድ ሬሾ ከመይ እዩ፣ ከመይ ገይረ፣ ነፍሲ ወከፍ ትሬድ እንታይ ከመሓይሽ ይኽእል፣ እንታይ ከዕርያ ይኽእል፣ ንምንታይ ኣብዚ በፂሓስ ተመሊሳ ስቶፕ ሎስ ሃሪማ፣ እንታይ ዘይረኣኽዎ ነገር ነይሩ፣ እዚ ኩሉ ግዜ ንፀጋም ስለ ንሪኦ ማለት እዩ። ኦኬ? ከምዚኣ ጌርኩም ድሕር ኬድኩም ርግፀኛ ኣብ ሓፂር ግዜ ፕሮፊታብሊቲ፣ ፕሮፊት ክትርእዩ ኢኹም ማለት እዩ። ገለ መኽሰብ ክትርእዩ ኢኹም። ግን እዚ ሕጂ ዝነገርኩኹም ከቢድ ነገር ኣይኮነን። ሳይንስ ፊክሽን ኣይኮነን ወይ ከዓ ሮኬት ሳይንስ ኣይኮነን። ግን ዋላ እንተፈለጥኩሞ ንክትገብርዎ ከፀግመኩም፣ ምክንያቱ ዲስፕሊን ይደሊ እዩ እዚ። ገለገለ ግዜ ስቶፕ ሎስና ክሃርም ዝተፀግዐ ድሓን ቁርብ ሓፍ ከብላ፣ ቁርብ ሓፍ ከብላ እናበሉ ነቲ ስቶፕ ሎሶም ሓፍ ደብሎ ብዙሓት እዮም። እዚ ማለት ጋምብል ኢኹም ትገብሩ ኣለኹም፣ ትቋመሩ ኢኹም ዘለኹም እምበር ስትራቴጂ ሒዝኩም ብስነ ስርዓት ትሬዲንግ ትገብሩ ኣለኹም። ናብ ፕሮፊት ክትከይድ ከለኻ ቁሩብ ገንዘብ ምስ ረኣኹም ከዓ ንዐን ከይትስእንወን ፈሪሕኹም እንድሕር ስቶፕ ትዓፅዎ ኮንኩም ከዓ ስቲል ዩ ኣር ጋምብሊንግ። ስትራቴጂ ቅድሚ ምእታውኩም፣ ቅድሚ ፖዚሽን ምእታውኩም ስቶፕ ሎስኩም ኣበይ ይኸውን ዘሎ፣ ኣበይ ኢኹም ክትኣትዉ፣ ኣበይ ኢኹም ክትወፁ ክትፈልጥዎ ኣለኩም ኣቐዲምኩም። ኣቐዲምኩም ነዚ ነገር እንድሕር ሒዝኩም ኣቲኹም ድሕሪኡ ንኸተመሓይሽዎ እውን ቀሊል ይኾነልኩም። እዛ ቪድዮ እዚኣ ፈቲኹም ክትኮኑ ተስፋ ገብር። ፕሊስ ደጊምኩም ክትርእይዋ እንድሕር ኣለኩም ደጋጊምኩም ረኣይዋ። ኮፍ ኢልኩም ኖት ውሰዱ። ድሕሪኡ ከዓ እቲ ዘለኹም ፖዚሽን ፍለጡ። ካብቲ ዘለኹም ከዓ ድሕሪኡ ጆርናል እናገበርኩም እንዳዓረኹም ትኾኑ። እዛ ቪድዮ እዚኣ ፈቲኹም ክትኮኑ ተስፋ ገብር። ኣቐድም ኣቢለ ከም ዝነገርኩኹም እቲ ናና ኮርስ፣ እቲ ናና ስልጠና ክትወስዱ ድሌት እንድሕር ኣለኩም ኣብ ታሕቲ ሊንክ፣ ኣብቲ ዲስክሪፕሽን ሊንክ ኣላትኩም፣ ኣብኣ ክሊክ ጌርኩም ክትምዝገቡ ትኽእሉ ኢኹም። እንድሕር ኢንፎርሜሽን ክትረኽቡ ደሊኹም ከዓ በዛ ኣብ ስክሪን ትሪእዋ ዘለኹም ዋትሳፕ ናምበር ወይ ከዓ ኣብ ዲስክሪፕሽን ክንገድፈልኩም ኢና ዋትሳፕ ናምበር፣ ብኣ ቴክስት ግበሩልና፣ ኢንፎርሜሽን ክሰደልኩም ኢና። ክሳዕ መጨረሻ ስለ ዝተኸታተልኩምኒ ቴንክ ዩ። ቀጻሊ ንራኸበና።